ኒኮላስ ተስላ፣ እቲ ድንቂ ስነ ፍልጠተኛ። ራእዩ ምቕባል ንዝሰኣነት ዓለም ኣብ ዳሕረዋይ ዘመነ ህይወቱ ኣብ ዘስፈሮ መዘከር፣ "እዚ ዘመን ናታትኩም ክኸውን ይኽእል እዩ፣ መጻኢ ዘመን ግን ናተይ እዩ" ክብል ጽሒፉ። ከም ኩሎም እቶም እጹባት ምህዞታቱ፣ እዚ ትምኒት እውን ባይታ ዘይወደቐ ዝኾነሉ እዚ ዓቢ ሰብ፣ ብፍላይ ካብ 1990ታት ንኔው ግዜኡ ኣኺሉ መስለኒ፣ ዓለም ካብ ድቃሳ ተበራቢራ ኣብ ሓደ ዘመን ሓንሳብ ካብ ዝቕልቀሉ ዓበይቲ ሰባት ሓደ ምዃኑ እናተረድአት መጽያ። ኣብዚ ታሪኽ ህይወት ናይዚ ድንቂ ኣመልኪቱ ዝተዳለወ ሓደ ሰነዳዊ ፊልም፣ ናይዚ ሰብ ጌጋ ምናልባት ንግዜኡ ቀዲሙ ምውላዱ እዩ ይብል። ብቢልዮን ዝቑጸር ህዝቢ ዓለም ከም ዋዛ መዓልታዊ ካብ ዝጥቀመሎም መብዛሕትኦም ናይ ኤሌክትሪክን ኤሌክትሮኒክስን ኣቑሑት ድሕሪ መጋረጃ ናይ ሓደ ሰብ ናይ ፈጠራ ምናብ ገኒኑ ከም ዝወጸ ክንሓስቦ እንከለና ዓጀብ ኣየብልን ዶ ይኸውን? ናይዚ ድንቂ ሰብ ስራሓት ዝገምገሙ ሰብ ሞያ ከም ዝብልዎ ግን፣ ካብ ዝመውት 80 ዓመታት ዝኸውን ሓሊፉ ክንሱ እኳ፣ ንዓለምና ዝሓለሞም ረቀቕቲ ቴክኖሎጂታት ንምቕባል ዓለምና ገና ድልውቲ ዘላ ኣይትመስልን። ሎሚ ታሪኹ ብጥልቀት እንድህስሶ ሰርቢያዊ ኣሜሪካዊ ኤሌክትሪካል መሃንድስን ወናኒ መቑጸሪ ናይ ዘይብሎም ዓበይቲ ፈጠራታትን ንዝኾነ ኒኮላይ ተስላ እዩ። ሰናይ ምክትታል። Suna dede salame, laginga dede salame, ritri dede salame, laginga dede salame. ኒኮላይ ተስላ ዝተወልደ ኣብ ናይ ሽዑ ኦስትርያ ሃንጋሪ ናይ ሎሚ ክሮኤሽያ ኣብ ዘላ ሲሚዲጀን ዝተባህለት ገጠር ኣብ 9 ሓምለ 1856 ፍርቂ ለይቲ ብመብረቓዊ ብርሃን ኣብ ዝደመቐት ነጎድጓዳዊ ለይቲ ነበረ። እዚ ናይ ውልደቱ ኣገባብ ፋል ኮይንዎ ይመስል። ተስላ ናይ መላእ ህይወቱ ስራሕ ብሓፈሻ ምስ ኤሌክትሪክ ዝተተሓሓዘ እዩ ነይሩ ንምባል ይከኣል። ብዋንነት ምህዞ ብስሙ ካብ ዝተመዝገቡ 300 ዝኾኑ ፈጠራታቱ መብዛሕትኦም ኣብ ዙርያ ኤሌክትሪክ ዘተኩሩ እያቶም። እዚ ኮይኑ ግን ተስላ ብዛዕባ ኤሌክትሪክ ወላ ሓንቲ ኣይፈልጥን እየ እዩ ዝብል። ብዛዕባ ናይ ኤሌክትሪክ እንታይነት ወዲ ሰብ ዝፈለጠላ ዕለት፣ እታ ዕለት ኣብ ታሪኽ ወዲ ሰብ ኣዝዩ ፍሉይ ትርጉም ዘለዋ ዕለት ክትከውን እያ ክብል እውን ጽሒፉ። ኣብ መበል 17 ዓመቱ ኦስትርያ ግራትስ ናብ ዝርከብ ናይ ፖሊቴክኒክ ኮሌጅ ኣትዩ። ኣብቲ ወቕቲ ገና ሓድሽ ምስ ዝነበረ ኤሌክትሪክ ዝተፋለጠ ቴስላ፣ ኣብ ቤተ ፈተነ ዝረኣያ ነፍሲ ወከፍ ናይ ኤሌክትሪክ ብልጭታ ብኣሽሓት ዝቑጸሩ ዓመቕቲ ናይ ምፍላጥ ባህግታት፣ ናይ ፈጠራ ተበግሶታትን ኣብ ኣእምሮይ ትፈጥር ነይራ ክብል ይዝክር። ተስላ ኣገራሚ ናይ ምዝካር ብቕዓቱን ናይ ፈጠራ ክእለቱን ካብ ኣዲኡ ከም ዝወረሶ ይዛረብ። ደኺመ ዘይፈልጣ፣ ካብ ወጋሕታ ክሳብ ምሸት ጻዕርዓር ክብላ ዝውዕላ ኣደ ተስላ፣ ተስላ ከም ዝብሎ፣ ንኣገልግሎት ቤተን ዝውዕሉ ብርክት ዝበሉ ፈጠራታት ሰሪሐን እየን። ኣደይ ዘመናዊ ትምህርቲ እንተትቐስም ነይራ እሞ ፍጹም ዝወዳደር ኣይምተረኽበን ይብል ተስላ። እቶም ካህን ዝኾኑ ኣቦ ተስላ ንባዕሎም ቀሊል ሰብኣይ ኣይነበሩን። ስብከቶም ልቢ ምእመናን ይሰልብ ዝበሃለሎም፣ ብሉይ ወይ ክላሲካል ስራሓት ስነ ጽሑፍ ብስፍሓት ዘንበቡ፣ ወረግ ኣብዚ መዳይ ናይ ምዝካር ዓቕሞም ኣመልኪቱ ቴስላ፣ ኣቦይ ብፍላይ ሓደ ሓደ ብሉያት ናይ ስነ ጽሑፍ ስራሓት ካብ ገጽ ምድሪ እንተዝጠፍኡ እኳ ካብ ዝኽረይ መሊሰ ክጽሕፎም ይኽእል እየ ይብሉ ከም ዝነበሩ ጽሒፉ። እዞም ካህን ኣቦኡ ግን ነቲ ሳይንስን ቴክኖሎጂያዊ ፈጠራን ኣብ ልቡ ዝጠንሰሰ ወዶም ካብ መጀመርያ ጀሚሮም ዝመደብሉ ሞያ ከም ናቶም ኣገልጋሊ ቤተ ክህነት ንክኸውን ነበረ። ነብሱ ንሳይንስን ቴክኖሎጂያዊ ፈጠራን ዝተዋህበት ኮተቴ ተስላ ግን ዝተመደበሉ ናይ ህይወት ኣንፈት ምስ ናቱ ውሽጣዊ ባህጊ ስለ ዘይሰማማዕ ኩሉ ግዜ ርቡሽ እዩ። ቴስላ ናይ ካልኣይ ደረጃ ተማሃራይ እንከሎ፣ ብፍላይ ናይ ስነ ሕሳብ ክፍለ ትምህርቲ ናይ ኢንተግራል ካልኩላስ ሕቶታት ኣብ ኣእምሮኡ ሰሪሑ ብምምላስ፣ መምሃራኑ ገለ ናይ ምትላል መንገዲ ይጥቀም ኣሎ ኢሎም ክሳብ ዝሓስቡ የደንቖም ነበረ። ውስብስብ ሕሳባውን ቴክኒካውን ነገራት ኣብ ኣእምሮኡ ብጥልቀት ሓሲቡ ምክንዋን ናይ ተስላ ናይ ፈጠራ ህይወቱ ዋና ስልቲ ኮይኑ ክሳብ መወዳእታ ቀጺሉ። ቴስላ ነዚ ጉዳይ ኣመልኪቱ፣ ሳይንቲስት ይኹን ኢንጂነር ሓደ ነገር ብተግባር ቅድሚ ምስርሑ ኣብ ምናቡ ዝሰርሖ ስራሕ ብተደጋጋሚ መላሊሱ ብምርኣይ፣ ኣብ ምናቡ ብምፍታን፣ ብምፍታሽ፣ ስሕተታቱ ኣስተኻኺሉ ጨሪሱ 100 ሚእታዊት ርግጸኛ ምስ ኮነ ጥራዩ ናብ ተግባር ክኸይድ ዘለዎ ክብል ይመክር። ኣብ ምናብ ዘሎ ናይ ፈጠራ ሓሳብ ወይ ምስሊ ከይዓኾኸ ናብ ተግባር ምጉያይ ብኸንቱ ጉልበት ካብ ምብኻኑ ንላዕሊ ናይ ምናብን ፈጠራን ብቕዓት የጉድል እዩ ክብል ይድምድም። ቴስላ ናይ ካልኣይ ደረጃ ትምህርቱ ኣብ 1873 ዓመተ ምህረት ኣጠናቒቑ ናብ ዝተወልደላ ከተማ ምስ ተመልሰ፣ ኣቦኡ ናብ መንፈሳዊ ቤት ትምህርቲ ክልእክዎ እናተዳለዉ እንከለዉ፣ ብሓደገኛ ኩነታት ብሕማም ኮሌራ ተለኺፉ ዓራት ሓዘ። ብጉዳይ ኣብ ኣፈፌት ሞት ዝበጽሐ ውላዶም ዝሕዝዎን ዝጭብጥዎም ዝጠፍኦም ኣቦ፣ ሓደ መዓልቲ ተስፋ ቆሪጾም ቴስላ ናብ ዝደቀሰሉ ክፍሊ ምስ ኣተዉ፣ "ናብ ኮሌጅ ቴክኒክ እንተትልእከኒ እኮ ምደሓንኩ ነይረ" በልክዎም ክብል ተስላ ይዝክር። ናይዚ ብፍቕሪ ቴክኖሎጂያዊ ፈጠራ ልቡ ናይ ዝተሰልበ ውላዶም ክፉእ ሕማም ልቦም ዝገፈፎም ኣቦ፣ ሽዑ ኣብኡ "ጥራይ ደሓነለይ እምበር፣ ኣሎ ናብ ዝተባህለ ምሩጽ ናይ ቴክኖሎጂ ቤት ትምህርቲ ልኢኸ እየ ከምህረካ" ክብሉ ተዛረቡ። ቴስላ ነዞም ቃላት ካብ ኣቦይ ምስ ሰማዕኩ፣ ኩሉ ሰብ ክሳብ ዝስድመም ብኡ ንብኡ ካብ ሕማመይ ድሒነ ካብ ዓራት ተንሳእኩ ይብል። በቃ ከምኡ ኾነ። "ጥራይ ደሓነለይ እምበር ናብ ኮሌጅ ቴክኒክ ክልእከካ እየ" ዝተባህለ ሕሙም ጎበዝ፣ ልክዕ ከም ኣልኣዛር ብኡ ንብኡ ካብ ሕማመይ ድሒነ ተንሳእኩ ይብል። ቴስላ ድሒኑ ምስ ተንስአ፣ ሰራዊት ኦስትሮ ሃንጋሪ መንእሰያት ንውትህድርና ከገልግሉ እናሃደነ ዝገፈሉ እዋን ነበረ እሞ፣ ካብቲ ሃድን ንኸምልጥ ዓመት ሙሉእ ሃዳናይ ተመሲሉ ኣብ ጫካ ድሕሪ ምኽራም፣ ድሒሩ ኣብ ኣሜሪካ ዓርኩ ናይ ዝኾነ ማርክ ትዌንን ካልኦትን ጽሑፋት ከንብብ ጸኒሑ። ኣብቲ ናይ ጫካ ጻንሖቱ ኣካሉን መንፈሱን ኣጎልቢቱ፣ ኣብ 1875 ነጻ ናይ ትምህርቲ ዕድል ብምርካብ ኣብ ኦስትርያ ግራትስ ናይ ዘሎ ናይ ኦስትርያ ፖሊቴክኒክ ተቋም ኣተወ። ናብ ዝሓለሞ ናይ ፖሊቴክኒክ ተቋም ንዝኣተወ ተስላ መን ይኽኣሎ? ኣብ ኩሎም ዓይነታት ትምህርቲ ላዕለዋይ ውጽኢት ኣመዝገበ። ናይ መጽናዕቲ ትግሃቱ ዝረኣዩ መምህራኑ፣ "እዚ ቆልዓ በዚ ዘለዎ እንተቐጺሉ ንህይወቱ ስጋኢ እዩ" ክብሉ ናብ ኣቦኡ ጸሓፉ። ቴስላ መዓልታት ዕረፍቲ ይኹኑ በዓላት ከይሓጸርዎ፣ ካብ ሰዓት 3 ለይቲ ጀሚሩ ብዘይ ዕረፍቲ እናሰርሐ መዓልቱ የሕሊፉ፣ ክሳብ ምሸት ሰዓት 11 ከይረብረበ ኣብ መዓልቲ እናሓንሳብ ክሳብ ንልዕሊ 20 ሰዓታት የንብብን የጽንዕን ነበረ። ቴስላ ናይ ካልኣይ ዓመት ተማሃራይ እንከሎ፣ ካብ ኩሎም ፈጠራታቱ ንስልጣነ ዘመናዊ ወዲ ሰብ ገደብ ኣልቦ ተጽዕኖ ናይ ዘሕደረ ዓቢ ፈጠርኡ ንድፈ ሓሳብ ጠንሰሰ። ቴስላ ኣብቲ ወቕቲ ዝነበሩ ናይ DC ኤሌክትሪክ ጀነሬተራት ፈጺሙ ሓድሽ ብዝኾነ ስልቲ ምምሕያሹ ይከኣል እዩ ክብል ንመምህሩ ንፕሮፌሰር ፓሼል ተዛረቦ። ቴስላ ከመይ ገይሩ ከም ዘመሓየሾ ሓሳብ ኣይተኸስተሉን። ግን ናብቲ ወቕቲ ኣሎ ዝተባህለ ናይ DC ጀነሬተር ጨሪሹ ክስተኻኸል ከም ዝኽእል ንሱ ባዕሉ ከም ዘስተኻኽሎን ኣሚኑ እዩ። ናይ ቴስላ ሓሳብ ዝሰምዑ ፕሮፌሰሩ፣ "ቴስላ ዓበይቲ ተግባራት ከከናውን ይኽእል ይኸውን፣ እዚ ዝብሎ ዘሎ ግን ክኸውን ዘይክእል እዩ፣ ፈጺሙ ክኸውን ኣይክእልን" ክብሉ ንተምሃሮኦም ተዛረብዎም። ናይዚ ጀነሬተር ከም ብሓድሽ ናይ ምምሕያሽ ሕንቅል ሕንቅሊተይ ኣብ ደመ ነፍሱ ዝሰረጾ ቴስላ፣ ኣብ ከባቢ መጨረሽታ ናይ ካልኣይ ዓመት ትምህርቱ ግን ናይ ነጻ ዕድል ትምህርቱ ኣቋሪጹ ዕሉል ቁማርተኛ ኮይኑ ተረኽበ። ኣብ ዝቕጽል ዓመት ኩሉ ንመንበሪኡን መምሃሪኡን ዝተዋህቦ ገንዘብ ብቁማር ተበሊዑ ባዶ ተረፈ። ቴስላ ታሪኽ ህይወቱ ኣብ ዘስፈረሉ መጽሓፍ ነዚ ግዜያት እናዘከረ ክጽሕፍ እንከሎ፣ ብምኽንያት እዚ ናይ ቁማር ወልፉ ኣቦኡ ማዕረ ክንደይ ከም ዝተጸየፍዎን ናይ ዝኾነ ይኹን ሰብ ምድሓን ኣብ ኢድ እቲ ሰብ ከም ዝኾነ ዝኣምና ኣዲኡ፣ "ዘለና ገንዘብ ኩሉ ብቕልጡፍ ብቁማር ተበሊዕካ እንተወዳእካ ይሕሸና" ኢለን ናይ ቤተሰቡ ናይ መጨረሽታ ጥሪት ከም ዝሃብኦ ይዝክር። "በዚ ካብ ኣደይ ዝረኸብክዎ ገንዘብ፣ ዝተበላዕክዎ ገንዘብ ምስ ኣምለስኩ፣ ሽዑ ንሽዑ ንዝነበረኒ ናይ ቁማር ወልፊ ደርቤ ጠንጠንክዎ" ይብል። "ናይ ሽጋራ ወልፈይ እውን ልክዕ ከምኡ እየ ደርቤ ዝጠንጠንክዎ" ዝብል ቴስላ፣ ካልኦት ሰባት ወልፎም ጥቕልል ኣቢሎም ክገድፍዎ እንከለዉ ከም ዝኾንዎ፣ ድሌተይ ናይ ምስዋእ ዘይኮነ፣ ወልፍታተይ ጠንጢነ ምድርባይ ዝኾነ ሓደ ሓይሊ ኣጎናጺፍኒ እዩ እውን ይውስኽ። "ልበይ ከድክማ ተዓዚበ ዘቖምክዎ ቡን ጥራይ እዩ ኣሸጊርኒ ነይሩ" ክብል ጸሓፈ። ቴስላ ብ ብድሕሪ እዚ ኣሸጋሪ ግዜ ኣሕለፈ። ናይ ፖሊቴክኒክ ተቋም ትምህርቱ ኣቋረጸ። ትምህርቱ ምቁራጹ ቤተሰቡ ከይሰምዑ ብምፍራሕ ምስ ቤተሰቡ ዘለዎ ርክብ ኣቋረጸ። ናብ ካልእ ኮሌጅ ንኽኣቱ ክልተ ኣኮታቱ እኹል ገንዘብ ኣዋጺኦም እኳ እንተሃብዎ፣ ብዝተፈላለየ ምኽንያታት ኣብቲ ዩኒቨርሲቲ ምቕጻል ተሳኢንዎ ተኾልፈ። ብምቕጻል ኣብ 1881 ቤተሰበይ ንዓይ ክብሉ ብዙሕ መስዋእቲ ከፊሎም እዮም፣ ስለዚ ሰኸሞም ከቃልለሎም ብዝብል ቴስላ ናብ ቡዳፔስት ናብ ዝነበረ ናይ ቴሌግራፍ ካምፓኒ ስራሕ ተቖጽረ። ናይቲ ዝቖጸሮ ትካል ኣለዉ ዝበሃሉ ናይ ቴሌግራፍን ናይ ኤሌክትሪክ ኣቑሑትን ኩሎም ጸገኖም። ብፍቓድ ዋንነት ዘይመዝገቦም ክልተ ወሰንቲ ናይ ስልኪ መራኸቢ መሳርሒታት እውን ሰንዐ። ቴስላ ኣብዚ እንከሎ ሓደገኛ ዝኾነ ናይ ነርቭን ሓንጎልን ነውጺ ወይ ነርቭስ ብሬክዳውን ኣጋጠሞ። ነዚ ፈጺመ ሓውየ ክሕሸኒ እዩ ንዘይበሎ ሕማሙ ኣመልኪቱ ኣብ ገለ ናይ ታሪኽ መጽሓፉ ዘስፈሮ ከምዚ ይብል፣ ካብ ህጻንነተይ ጀሚሩ ናይ ስምዒት ህዋሳተይ ንቕሓት፣ ናይ ምርኣይን ምስማዕን ብቕዓተይ ኣዝዩ ልዑል ነይሩ። ሰባት ካብ ርሑቕ ዘይርእይዎ ነገር ይርኢ። ቆልዓ እንከለኹ ናይ ሓዊ ቃጸሎ ገና ክጅምር እንከሎ ዘሎ ብዙሕ ሰብ ክሰምዖ ዘይክእል ትሑት ድምጺ ሰሚዐ። ብዙሕ ግዜ ኣብ ከውታ ለይቲ ንጎረባብትና ካብ ሓደጋ ሓዊ ኣትሪፈዮም ይፈልጥ እየ። ኣብዚ ናይ ሕማመይ ወቕቲ ዘጋጠመኒ ናይ ስምዒት ህዋሳተይ ንቕሓት ግን ካብቲ ናይ ቀደመይ ብብዙሕ ዕጽፍታት ዝበልጽ ነበረ። ኣብ ቤት ኮፍ ኢለ ሰለስተ ክፍልታት ሓሊፍዎ ኣብ ዘሎ መንደቕ ናይ ዝተሰቕለ ሰዓት ቆጻሪት ድምጺ ብጉሉሕ ይስምዓኒ። ኪሎ ሜተራት ርሒቑ ዝጓዓዝ ዘሎ ሰረገላ ዘስምዖ ንዝረት ኣነ ኣብ ቤት ተቐሚጠ ክንሰይ ይነዝረኒ። 40 ኪሎ ሜተራት ርሒቑ ዝጓዓዝ ባቡር ብሰንኪ ዝፈጥሮ ንዝረት ዓረተይ ክንቅጥቀጥ እንከሎ ይፍለጠኒ። ኣብ ውሽጢ ጸላም ናይ ስምዒት ንቕሓተይ ማዕረ መንካዕ ኮነ። ኣብ ግብ ዝበለ ጸልማት ኣብ 4 ሜተር ኣብ ዘሎ ርሕቀት መንደቕ ምህላው ኣብ መንጎ ኣዒንተይ ኣብ ግንባረይ ብዝስምዓኒ ስምዒት ኣቢለ ክፈልጥ ይኽእል። ቴስላ ካብዚ ጋሻ ዝኾነ ናይ ነርቭን ሓንጎልን ነውጺ ቀስ ብቐስ እናሓወየ ኣብቲ ግዜያትቲ ኣብ ሓንቲ ዕለት ኣጋ ምሸት ምስ ሓንቲ መሓዝኡ ኣብቲ ናይታ ከተማ ፓርክ ኣብ ዝናፈሰሉ ግዜ ብቓሉ ካብ ዝፈልጦ ናይ ህቡብ ጀርመናዊ ገጣሚ ገተ ድርሰት ናይ ዝኾነ ፎስት ካብ ዘለዉ ተፈተውቲ ተፈተውቲ ናይ ግጥሚ ሓረጋት ብኣፉ እናደገመ እንክገጥም፣ ካልኣይ ዓመት ተማሃራይ ፖሊቴክኒክ እንከሎ ክፈትሖ ዝሓሰቦ ናይ ዲሲ ሞተር ናይ ምምሕያሽ ሕንቅል ሕንቅሊተይ መልሲ ከም ሓደ ራእይ ኣብ ምናቡ ተኸስተ። ቴስላ ብቕጽበት ዕንጨይቲ ኣልዒሉ ኣብ ሓመድ ኣብ ምናቡ ዝመጸሉ ዝተመሓየሸ ናይ ኤሲ ሞተር ገጽታ ስኢሉ ንዓርኩ፣ "ተመልከት፣ ሞተረይ ረኣያ" በልክዎ ይብል። እዚ ፈጠራ ኣብ ዘመናዊ ዓለም ዓቢ ተጽዕኖ ካብ ዘሕደሩ ዓበይቲ ፈጠራታት ኩሎም ከም ግንባር ቀደም ተገይሩ ይለዓል። ኣብ ዝቕጽል ዓመት ቴስላ ኣብ ፓሪስ ኣብ ዝርከብ ናይ ኣሜሪካዊ ወናኒ ብዙሕ ምህዞታት ናይ ዝኾነ ቶማስ ኤዲሰን ኩባንያ ኮንቲኔንታል ኤዲሰን ካምፓኒ ስራሕ ተቖጽረ። ኣብዚ ናይ ፓሪስ ጻንሖቱ ናይቲ ካምፓኒ ናይ ኤሌክትሪክ መሳርያታት ከም ብሓድሽ ከመሓይሽ ጸኒሑ፣ ናይ ፓሪስ ናይ ኤዲሰን ኩባንያ ሓላፊ ቻርለስ ባችለር፣ ከማኻ ዝዓይነቱ በዓል ብሩህ ኣእምሮ ቦትኡ ኣብዚ ዘይኮነ ምስ ኤዲሰን ኣብ ኣሜሪካ እዩ ኢሉ ንኤዲሰን ዝወሃብ ደብዳበ ኣትሒዙ ኒውዮርክ ናብ ዘሎ ናይ ኤዲሰን ኩባንያ ንኽሰርሕ ናብ ኣሜሪካ ለኣኾ። ባችለር ብቴስላ ገይሩ ናብ ኤዲሰን ዝለኣኾ ደብዳበ ከምዚ ይብል፣ "ፍትው ኤዲሰን፣ ክልተ ዓበይቲ ሰባት ይፈልጥ እየ። እቲ ሓደ ንስኻ ኢኻ፣ እቲ ካልእ ድማ እዚ መንእሰይ እዩ።" ሶና ደደ ሰላም፣ ሎጌና ደደ ሰላም፣ ሪትሪ ደደ ሰላም፣ ሎጌና ደደ ሰላም። ኤዲሰን ብዘይ ወዓል ሕደር ነቲ ጨርቀይ ወርቀይ ከይበለ ብፈጠራ ዝዓበለት ልቡ ሒዙ ናብ ኤሜሪካ ዝኣተወ መንእሰይ ብቕጽበት ስራሕ ቆጸሮ። ቴስላ ናብ ኤሜሪካ ቅድሚ ምምጽኡ ኣብ ጀርመንን ፈረንሳን እንከሎ ናይ ኤሲ ጀነሬተሩ ንምስራሕ ዝሕግዞ በዓል ሃብቲ ወይ ትካል ደልዩ ክረክብ ኣይከኣለን ነበረ። እንሆ ሕጂ ግን ኣሜሪካ ኣትዩ። ኣብ ናይቲ ዘድንቖ ቶማስ ኤዲሰን ትካል ተቖጺሩ እዩ እሞ ናይ ኤሲ ጀነሬተሩ ንምፍራይ ክሕግዞ መታን ቴስላ ብዓቢ ህንጡይነት ናይ ኤሲ ጀነሬተር ፈጠርኡ ንኤዲሰን ኣርኣዮ። ኤዲሰን ግን እዚ ናይ ተስላ ፈጠራ ፈጺሙ ኣይፈተዎን። ምኽንያቱ ድማ ኤዲሰን ካብ ቅድሚ ቁሩብ ዓመታት ጀሚሩ ብናይ ባዕሉ ናይ DC ናይ ኤሌክትሪክ ጀነሬተራት ኣቢሉ ንከተማ ኒውዮርክ ኤሌክትሪክ እናፍረየ የቕርበላን ይሸጠላን ብምንባሩ እዩ። እዚ ማለት ናይ ቴስላ ፈጠራ ተቐናቓኒ ናይ ኤሌክትሪክ ቴክኖሎጂ ምዃኑ እዩ። ዋላ እኳ ናይ ቴስላ ናይ AC ጀነሬተር ካብ ናይ ኤዲሰን DC ጀነሬተር ኣዝዩ ዝሓሸ እንተኾነ፣ ንዝሃነጾ ቢዝነስ ከፍርሰሉ ንዝኽእል ናይ ቴስላ ፈጠራ ምቕባል ንኤዲሰን ብፍጹም ዘይሕሰብ እዩ ነይሩ። ኣብ ክንድኡስ ኤዲሰን ናይ ባዕሉ ፈጠራ ዝኾና DC ጀነሬተራት ቴስላ ክመሓየሸሉ ደለየ። ናይ DC ጀነሬተራተይ እንተመሓየሽካለይ 50,000 ዶላር ክኸፍለካ ኢሉኒ ዝብል ቴስላ ካብ ወጋሕታ ሰዓት 4 ክሳብ ዝቕጽል መዓልቲ ሰዓት 11 ብጠቕላላ ኣብ መዓልቲ ካብ 19 ሰዓታት ንላዕሊ እናሰርሐ ንኤዲሰን ናይ DC ጀነሬተራቱ ምስ ኣመሓየሸሉ ክፍሊቱ ምስ ሓተተ ናይ ኤዲሰን መልሲ፣ ኣየ ተስላ፣ ለካ ናትና ናይ ኣሜሪካውያን ቀልዲ ትፈልጦን ኢኻ ዝብል ኣሽካዕላል ኮነ። ኤዲሰን ከም መተካእታ ናይቲ 50,000 ደሞዝካ ክውስኸልካ እኳ እንተበሎ፣ በቲ ጉዳይ ኣዝዩ ዝተቖጥዐ ቴስላ ግን ሓንቲ ቃል ከየውፅአ ንናይ ኤዲሰን ትካል ገዲፍዎ ወፀ። ካብዚ ንኔው ቴስላን ኤዲሰንን ብጣዕሚ ዝጻልኡ ቀንዲ ተቓናቐንቲ ኾኑ። ኣብ 1931 ቶማስ ኤዲሰን ክመውት እንከሎ፣ ዳርጋ ኩሉ ሰብ ብዛዕባ እቲ ዓቢ ስነ ፍልጠተኛ ሰናይ ነገር ተዛረበ። ብዘይካ ሓደ ሰብ፣ ቴስላ። ንሞት ኤዲሰን ኣመልኪቱ ኣብ ጋዜጣ ኒውዮርክ ታይምስ ኣብ ዝወፀ ጸብጻብ ቴስላ ብዛዕባ ኤዲሰን ዝተዛረቦ ቃላት ሒዙ ወፀ። ቴስላ ብዛዕባ ኤዲሰን ከምዚ ክብል ተዛሪቡ ነይሩ። ወላ ሓንቲ ናይ ትርፊ ግዜ መዘናግዒ ወይ ሆቢ ዘይብሉ፣ ጽሬቱ እኳ ዘይሕሉ፣ ናይ ፈጠራ ስልቱ እውን ኣዝዩ ድሕርን ብኣሰልከይቲ ፈተነታት ዝተመልአን ካብ ምዃኑ ዝተላዕለ፣ ረኽበታቱ መብዛሕትኦም ብኣጋጣሚ ዝርከቡ ተራ ናይ ዕድል ውፅኢት እዮም። ቁሩብ ንድፊ ሓሳብን ሕሳብን እንተዝጥቀም ነይሩ፣ 90 ካብ 100 ልፍዓቱ ከትርፎ ከም ዝኽእል ክዕዘብ እንከለኹ የሕዝነኒ ነይሩ በለ። ምስ ኤዲሰን ተጻሊኡ ጥራይ ኢዱ ስራሕ ለቒቑ ዝወፀ ተስላ ኣብ ዝቐጸሉ ግዜያት ብዙሓት ናይ ህይወት ውረድ ደይባ ኣሕለፈ። መዓልታዊ መግቢ ንምርካብ ክብል ኣብ ቀለልቲ ናይ ኤሌክትሪክ ጸገናታትን ኣብ ምኹዓት ጉድጓድ ንናይ ኤዲሰን DC መዘርግሒ ዝኸውን ፓሎታትን ተሳቲፉ እዩ። ቴስላ እዞም ግዜያት ናይ መሪር ንብዓትን መከራን ግዜያት ነበሩ ክብል ጸሓፈ። ቀስ ብቐስ ቴስላ እናጸገነ መጸ። ምስ ካልኦት ሰባት ብሽርክነት ኩባንያ ኣቑመ። ቤተ ፈተነ ኸፈተ። ናይ AC ጀነሬተር እውን ብናሙና መልክዕ ሰርሐ። ናይ AC ጀነሬተሩ ብቕዓት ዝተገንዘቡ ናይ ኤሌክትሪክ መሃንድሳት ጆርጅ ዌስቲንግሃውስ ዝተባህለ ናይ ዌስቲንግሃውስ ኤሌክትሪክ ኤንድ ማኑፋክቸሪንግ ወናኒ ናይ ቴስላ ናይ AC ጀነሬተር ፍቓድ ዋኒን ወይ ፓተንት ኣብ ኢዱ ንኸእትዎ መኸሩ። እቲ ኩባንያ ናይ ቴስላ ናይ AC ጀነሬተርን ተዛመድቲ ናይ ፈጠራ መሰላትን ብ1 ሚልዮን ዶላር ክፍሊትን እቲ ኩባንያ ካብ ዘፍርየን ናይ AC ጀነሬተራት ካብ ዘምንጭዎ ነፍሲ ወከፍ ሓይሊ ፈረስ 2 ቅርሽን 50 ዶላር ንቴስላ ክኸፍል ተዋዓሉ። ቴስላ ሕጂ ሕልሙ ዘስመረ በዓል ሃብቲ ኾነ። ንኻልኦት ፈጠራታቱ ዝኸውን ጥሪት እውን ቋጸረ። ነዚ ተኸቲሉ ግን ሓደ ኣገራሚ ኲናት ተላዕለ። እዚ ኲናት ኲናት ኳሬንቲ ወይ ዋር ኦፍ ካረንትስ ይበሃል። ንምዃኑ እዚ ኲናት ኳሬንቲ እንታይ ይኸውን? ተፋለምቱ ኸ በዓል መን ይኾኑ? ተዓዋቲ ኸ? ካብ ናይ ቶማስ ኤዲሰን ናይ DC መመንጨውን መከፋፈልን ስርዓት ዝተፈለየ ናይ ቴስላ ናይ AC መመንጨውን መከፋፈልን ስርዓት ከተግብር ዝተበገሰ ዌስቲንግሃውስ ምስ ናይ ቶማስ ኤዲሰን ትካል ናተይ ቴክኖሎጂ ይበልጽ ኣብ ዝብል መሪር ህልኽ ኣተወ። ኣብ መጨረሻ ኣብዚ ሕጂ ግዜ ዓለም ለኻዊ ተቐባልነት ዝረኸበ ናይ ቴስላ ናይ AC ናይ ኤሌክትሪክ መመንጨውን መተሓላለፍን ስርዓት ተዓዋቲ ኮይኑ ክሳብ ዝወፅእ ናይ ቴስላን ኤዲሰንን ቴክኖሎጂያዊ ስርዓት ብዋንነት ዝሓዙ ኩባንያታት ቢዝነሶም ንዘይምኽሳር ኣብ ምትሕንናቕ ኣተዉ። እዚ ቅልስ ናይ ኮሬንቲ ኲናት ወይ ዋር ኦፍ ካረንትስ ብዝብል ስም ይፍለጥ። ኤዲሰን ናይ ተቓናቐኒኡ ናይ ቴስላ ኤሌክትሪክ መመንጨውን መከፋፈልን ስርዓት ንምውዳቕ ክብ ዝበለ ናይ ሜድያ ጎስጓስን ወፍረን ኣጽዓቐ። ናይ ቴስላ ናይ AC ስርዓት ንህይወት ሓደገኛ እዩ፣ ዘመንጭዎ ክብ ዝበለ ናይ ኤሌክትሪክ ቮልት እውን ህይወት የጥፍእ እዩ ብምባል ኤዲሰንን ተሓጋገዝቱን ህዝቢ ብዝተኣከበሎም ኣደባባያት ዝተፈላለዩ እንስሳታት ከም ከልቢ፣ ፈረስ፣ ሓርማዝ ከይተረፈ ብኤሌክትሪክ ምቕታል ተተሓሓዝዎ። መዓስ እዚ ጥራይ ኣብ ልዕሊ ናይ ሞት ፍሩዳት ብዝተፈለየ ኣገባብ ናይ ሞት መቕጻዕቶም ይፈጸም ብዝብል ሓድሽ ሜላ ሓብር ተባሂሉ ዝተሓተተ ኤዲሰን ናይ ዌስቲንግሃውስ ናይ ኤሲ ጀነሬተር ተጠቂምካ ምቕታሎም ይከኣል እዩ በለ። ብመሰረት ምኽሩ ናይ ሞት ተፈራዲ ናይ ኤሲ ጀነሬተር ብዘመንጭዎ ኤሌክትሪክ ብኣሰቃቂ ኣገባብ ጠዘዝ ኢሉ ተሳቒዩ ሞተ። እነ ኤዲሰን ነቲ ክስተት ንተቓናቓኒኦም ንምጥቃዕ ተጠቀምሉ። ናይ ቶማስ ኤዲሰን ናይ ዲሲ ኤሌክትሪክ መተሓላለፊ ስርዓት ሓደ ዓቢ ኣበር ኣለዎ። ናይ ዲሲ መመንጨዊ ሓይሊ ከብጽሖ ዝኽእል ሓይሊ ኣብ ውሽጢ ዝርያ 800 ሜትሮ ሬድየስ ጥራይ እዩ። ብኣንጻሩ ናይ ቴስላ ኤሲ ስርዓት ግን ኤሌክትሪክ ካብ ዝመንጨወሉ ቦታ ንነዊሕ መንገዲ ኣጓዓዒዙ ኣብ ጥቕሚ ከም ዝውዕል ክገብር ይኽእል። እዚ ናይ ኤሲ ስርዓት ልዑል መጠን ቮልት ስለ ዝጥቀም ግን ኤሌክትሪክ ኣዝዩ ጋሻ ነገር ኣብ ዝኾነሉ እቲ ዘመን ናይ ኤሲ ጉዳይ ኣዝዩ ዘፍርሕ ኮነ። እነ ኤዲሰን ናይ ኤሲ ስርዓት ንምንሻው ዝተጠቀምሉ እውን እዚ ነበረ። እዚ ከምዚ ኢሉ እንከሎ ኣብ 1893 ኣብ ቺካጎ ኣብ ዝተኻየደ ዓለም ለኻዊ ምርኢት ንግዲ ብኤሌክትሪክ ንምድማቑ ዝተኻየደ ጨረታ ናይ ቴስላ ናይ ኤሲ ሞተራት ናይ ፈጠራ መሰል ዝገዝአ ትካል ዌስቲንግሃውስ ኤሌክትሪክ ተዓወተሉ። ቴስላ እዚ ክስተት ናይ ፈጠርኡ ብቕዓት ንኸርኢ ዓቢ ዕድል ዝኸፍተሉ ኣጋጣሚ ምዃኑ ተረድአ። ብጨረታ ምስዓሩ ዘይተዋሕጠሉ ናይ ኤዲሰን ኩባንያ ኣወሃሂዱ ግዙፍ ኩባንያ ዝኾነ ኩባንያ ጀነራል ኤሌክትሪክ ናይ ኤዲሰን ብረስኒ ዝሰርሑ ናይ ኢንካንዲሰንት ኣምፑላት ንዌስቲንግሃውስ ኣይሸጥሉን እየ በለ። እቲ ኩነታት ዝተረድኦ ተስላ ነቲ ሽግር ብተሎ ንምፍታሕ ካብ ናይ ኤዲሰን ዝተፈለየን ዝሓሸን ካልእ ናይ ኣምፑል ፈጠርኡ ሒዙ ኣብ ሰዓቱ ኣብቲ ምርኢት ንግዲ ደበኽ በለ። እቲ ምርኢት ንግዲ ናይ ሽዑ ግዜ ፕሬዚደንት ኣሜሪካ መሪቖም ክኸፍትዎ እንከለዉ ናይ ቴስላ ናይ ኤሲ ስርዓት ብቕዓት ብጉሉሕ ተራእየ። በዚ ዓወቱ ምኽንያት ካብ መንጫዕጫዕታ ኒያግራ ሓይሊ ኣመንጪኻ ናይ ምክፍፋል ኩንትራት ናይ ቴስላ ናይ ኤሲ ተዛመድቲ ልቸንሳታት ንዝገዝአ ዌስቲንግሃውስ ኤሌክትሪክ ተዋህቦ። ናይ ቴስላ ስርዓት ብዕዉት መንገዲ ካብ መንጫዕጫዕታ ኒያግራ ሓይሊ ኣመንጭዩ ከከፋፍል ጀመረ። ኣብዚ ሕጂ ሰዓት ኣብ መላእ ዓለም ኣብ ጥቕሚ ናይ ዝወዓለ ናይ ኤሌክትሪክ መመንጨውን መዘርግሕን ስርዓት መበገሲ እዚ ኣብ ኒያግራ ክውን ዝኾነ ናይ ተስላ ናይ ኤሲ ስርዓተ መመንጨውን መከፋፈልን ኤሌክትሪክ እዩ። በዚ ናይ ተስላ ኤሲን ናይ ኤዲሰን ዲስን ስርዓተ ምንጫውን ምክፋልን ተፈጢሩ ዝነበረ ናይ ናተይ ስርዓት ይበልጽ ዝብል ኲናት፣ ኲናት ኮሬንቲ፣ ተዓዋቲ መን ከም ዝኾነ ተፈልጠ። ናይ ቴስላ ስርዓተ ኤሲ ብዓወት ዓብላሊ ኮይኑ ወጸ። እዚ ዓወት ግን ነቲ ዝተዓወተሉ ኩባንያ ዌስቲንግሃውስ መሪርን ምቁርን ኣጣሚሩ ዝሓዘ ዕድል ኮነ። ኣብ መንጎ ክልቲኦም ስርዓተ ኤሌክትሪክ ብዝተላዕለ ናይ ኳሬንቲ ኲናትን ብኻልእ ወጻኢታትን ምኽንያት ትካል ዌስቲንግሃውስ ኤሌክትሪክ ናይ ፋይናንስ ዓቕሙ ኣዝዩ ተዳኸመ። ስለዚ ዌስቲንግሃውስ ንናይ ኤሲ ፈጣሪ ተስላ እዚ ኩባንያ ንኸይከስር እንተደሊኻ ኣብ ሓደ ሓይሊ ፈረስ ክንከፍለካ ዝተሰማማዕናዮ ናይ 2 ቅርሽን 50 ዶላርን ክፍሊት ግደፈልና ክብሉ ሓተትዎ። ቴስላ ነዚ ናይ ኤሲ ሞተሩ ክውን ንክኸውን ዝሓገዞ ኩባንያ ንምድሓን ናይ ዓለምና ቁጽሪ ሓደ ቱጃር ክገብሮ ይኽእል ዝነበረ ብሓይሊ ፈረስ 2 ቅርሽን ፈረቓን ዶላር ክረክብ ዘኽእሎ ዝነበረ ውዕሉ ቀዲዱ ደርበዮ። ዓለም ኣብዚ ሎሚ ግዜ ንተስላ ትዝክሮ ብዝበዝሕ በቲ ናይ ኤሲ ሞተር ፈጠርኡ ይኹን እምበር ናይ ካልኦት ስፍሪ ቁጽሪ ዘይብሎም ፈጠራታት ወናኒ እውን እዩ። ካብዚኣቶም ውሑዳት ዘይኮኑ ናይ ቴስላ ምህዞታት ብኻልኦት ተዘሪፎም ናይ ካልኦት ምዃኖም እናተነግሩ ዘመናት ተቖጺሮም እዮም። ኤክስረይ ረኺቡ ብዝብል ኣብ 1901 ኣብ ዓውዲ ፊዚክስ ናይ መጀመርያ ናይ ኖቤል ሽልማት ዝተሸለመ ጀርመናዊ ዊልያም ሮቲንገን ኤክስረይ ቅድሚ ምርካቡ ቅድሚ 8 ዓመታት ኣብ 1887 ቴስላ ብጨረራት ኤክስረይ ፎቶግራፋት ኣልዒሉ እዩ። ኣብ 1893 ናይ ቺካጎ ምርኢት ንግዲ ዓለም ክካየድ እንከሎ ድማ ኣብቲ ግዜ እቲ ምስ ዝነበረ ናይ ኤዲሰን ናይ ኢንካንዲሰንት ኣምፑላት እንክነጻጸር ዝወሓደ ሓይሊ ዝወስድ፣ ዝነውሐ ግዜ ከይተባላሸወ ዝጸንሕ፣ ዝበለጸ ብርሃን ዘመንጩ ሓይሊ ዝቑጥብን ንናይ ዘመንና ኣምፑላት ፍሎረሰንት ከም መተለሚ ተገይሩ ዝቑጸር ናይ ፎቶፈስፎረስ ኣምፑል ፈጠርኡ ንዓለም ኣበርኪቱ እዩ። ካብዚ 2 ዓመታት ኣቐዲሙ ኣብ 1891 ኣብ ከተማ ኒውዮርክ ተኻይዱ ዝነበረ ናይ ኣሜሪካ ናይ መሃንድሳት ኤሌክትሪክ ኢንስቲትዩት ጉባኤ፣ ተስላ ምስ ወላ ሓንቲ ናይ ኤሌክትሪክ ገመድ ዘይተሓሓዙ ክልተ ናይ ፎቶፎስፈረስ ኣምፑላት ብክልተ የእዳዉ ሒዙ ከም ዝበርሁ ብምግባር ንዕዱማት "ወይ ጉድ" ኢሎም ክፈዙ ገይሩ እዩ። እዚ ገመድ ኣልባ ብዝኾነ መልክዕ ናይ ኤሌክትሪክ ኣምፑላት ናይ ምብራህ ጉዳይ ኣብቲ ግዜ ንዝነበሩ መሃንድሳት ኤሌክትሪክ ከይተረፈ ምትሃት እምበር ናይ ቴክኖሎጂ ብቕዓት ኣይመስልን ነበረ። ኣብ 1898 ንእሽተይ ብኢድ ትተሓዝ ምንቅጥቃጥ መሬት ትፈጥር መሳርሒ ሰኒዑ። ኣብቲ ዓመት፣ ኣብቲ ሰሙን፣ ኣብቲ ዘመን ፈጺሙ ዘይግመት ብመቆጻጸሪ ርሕቀት ወይ ሪሞት እትንቀሳቐስ ንእሽተይ ጃልባ ሰሪሑ ዓጀብ ተባሂሉ። ኣብ 1901 ናይ ጸሓይን ካብ ህዋ ዝመጹ ጨረራትን ተቐቢሉ ናብ ካልእ ሓይሊ ዝልውጥ ፈጠርኡ ብመሰል ፍቓድ ምህዞ ዘመዝገበ ቴስላ፣ ኣብ 1917 ማለት ቅድሚ ምፍጣር ረዳር 17 ዓመታት ኣቐዲሙ ናይ ራዳር ኣሰራርሓ ኣመላኻኺቱ ነበረ። እዞም ኩሎም ፈጠራታት ግን ተስላ ከሳኽዖ ካብ ዝደሊ ካብ ሓደ ናይ ቴክኖሎጂ ሕልሙ ብምንጽጻር ወላ ሓንቲ ኣይኮኑን። ብፍላይ ካብ ናይ ኤሲ ስርዓተ ኤሌክትሪክ ዓወቱ ንኔው ናይ ተስላ ናይ ቀትርን ለይትን ሓሳቡ እዚ እዩ። ሓይሊ ኤሌክትሪክ ብዘይ ገመድ ካብ ቦታ ናብ ቦታ ምምሕልላፍ። እዚ ኣብ ዘመንና እኳ ንምስኽዑ ፈታኒ ዝኾነ ቴክኖሎጂያዊ ኩነት ምስኻዕ ይከኣል እዩ በሃሊ ተስላ፣ ኣብዚ መዳይ ምርምሩ ንምክያድ ካብ ኒውዮርክ ናብ ኮሎራዶ ዘቕንዐ ኣብ 1899 ነበረ። ኣብ ናይ ኮሎራዶ ጻንሖቱ ቴስላ ቤተ ፈተነን ነዊሕ ግንብን ብምህናጽ መሬትን ናይ ከባቢያዊ ኣየርን ኤሌክትሪካዊ መተሓላለፊ ብምጥቃም ሓይሊ ኤሌክትሪክ ብዘይ ገመድ ንነዊሕ ርሕቀት ክመሓላለፈሉ ዝኽእል መንገዲ ከጽንዕ ከረመ። ካብ 1 ኪሎ ሜተር ንላዕሊ ኣብ ዝኸውን ርሕቀት ዝተቐመጠ ኣምፑል ምስ ኤሌክትሪክ ገመድ ከይተራኸበ ከብርሃ ከኣለ። ካብዚ ብተወሳኺ ቴስላ ካብ ምድሪ ወጻኢ ካብ ዘለዉ ፍጡራን ዝተላእከ እዩ ዝበሎ ጋሻ ዝኾነ ናይ ሬድዮ ፍሪኮንሲ ከም ዝተቐበለ ተዛረበ። ኣብዚ ሕጂ እዋን ሳይንቲስት ቴስላ ካብ ናይ ህዋ ኣካላት ዝፍኖ ናይ ሬድዮ ፍሪኮንሲ ንምቕባል ናይ መጀመርያ ሰብ ከይኮነ ኣይተርፍን ይብሉ። ቴስላ ካብ ናይ ኮሎራዶ ፈተንኡ ሓይሊ ኤሌክትሪክ ብዘይ ገመድ ነዊሕ ርሕቀት ክጓዓዝ ጥራይ ዘይኮነ ኣብ መላእ ዓለም ምትሕልላፉ ይከኣል እዩ ዝብል ሓሳቡ ብግብሪ ከም ዝሰርሕ ተረድአ። ርድኢቱ ብተግባር ንምርግጋጽ ግን ካብ ናይ ኮሎራዶ ዝበልጽ ግዙፍ ግንብን ናይ ኤሌክትሪክ ሓይሊ ተሰካሚ ድፍድፍ ናይ ኤሌክትሪክ ጉልሻ ወይ ኣንቴና ክሰርሕ ከም ዘለዎ ተገንዘበ። እዚ ንምግባር ኣብ 1900 ናብ ኒውዮርክ ተመሊሱ ዋርደንክሊፍ ዝተባህለ 54 ሜትሮ ንውሓት ዘለዎ ግዙፍ ግንቢ ከስርሕ ጀመረ። በዚ ግንቢ ኣቢሉ ኣብ መላእ ዓለም ናይ ጽሑፍ፣ ድምጽን ምስልን መልእኽትታት ምልኣኽ ከም ዝከኣል፣ እዚ እውን ብሚልዮናት ዝቑጸር መኽሰብ ክርከቦ ከም ዝኽእል ካብ ቴስላ ዝሰምዐ ጄቢ ሞርጋን ዝተባህለ በዓል ጸጋ ካብቲ መኽሰብ ንምቁዳስ ብምሕሳብ 150,000 ዶላር ነቲ ፕሮጀክት ዋጽአ። ኣብ መንበስበስኡ 55 ቶን ዝምዘን ኤሌክትሪክ መተሓላለፊ ሓጺን ዝተኸደሞ ናይዚ ዓቢ ግንቢ ህንጸት ግን ቴክኒካዊ ሽግራት ከጋጥምዎ ጀመሩ። ኣብ መንጎ እዚ ድማ ኣብ 12 ታሕሳስ 1901 ጎግሊዮ ማርኮኒ ሓንቲ ናይ እንግሊዝኛ ፊደል ዝሓዘት ናይ ቴሌግራፍ መልእኽቲ ብገመድ ኣልቦ ስልኪ ኣትላንቲክ ኣሳጊሩ ናይ ምልኣኹ ዜና ተሰምዐ። ኣብዚ ማርኮኒ ገመድ ኣልቦ ናይ ቴሌግራም መልእኽቲ ንምልኣኽ 17 ዝተመዝገቡ ናይ ቴስላ ፈጠራታት ምጥቃሙ ምስትብሃል የድሊ። እቲ ዜና ዝበጽሖ ቴስላ ማርኮኒ ኣብ ናቱ ፈጠራታት ተመርኪሱ ምስርሑ ጠቒሱ፣ ማርኮኒ ስርሑ እንተቐጸለ እውን ተቃውሞ ከም ዘይህልዎ ገለጸ። ናይ ቴስላ ፈጠራ ክውን ምስ ዝኸውን ሚልዮናት ዶላራት ክሓፍስ እየ ብዝብል ተስፋ 150,000 ዶላር ንቴስላ ዝሃቦ ጄፒ ሞርጋን ግን ነዚ ጉዳይ ብዋዛ ክሓልፎ ኣይመረጸን። ጄፒ ሞርጋን ናብ ማርኮኒ ገመድ ኣልቦ ቴሌግራም ለኣኸ። ንስኻ ዝበልካኒ ገመድ ኣልቦ ናይ ድምጽን ምስልን መልእኽቲ መልኣኺ ኣበይ ኣሎ ክብል ንቴስላ ኣዋጠሮ። ሽዑ ቴስላ ናይቲ ዝሃንጾ ዘሎ ሰማይ ጠቀስ ግንቢ ሓቀኛ ዕላማ ንምዝራብ ተገደደ። ቴስላ ንጄፒ ሞርጋን ይሰርሖ ናይ ዘለኹ ግንቢ ዋና ዕላማ ተራ ናይ ድምጽን ምስልን መልእኽቲ መልኣኺ ዘይኮነ፣ ልዑል መጠን ዘለዎ ነጻ ናይ ኤሌክትሪክ ሓይሊ ናብ መላእ ዓለም ንምትሕልላፍ እዩ ክብል ሓቂ ደርጉሐ። ናይ ቴስላ ሕልሚ ከም ሰማይ ዝረሓቖ ሞርጋን ሓንሳብ ዝኸሰርክዎ ይኣኽለኒ ኢሉ ግዲ ገጹ ካብ ቴስላ ናብ ማርኮኒ ኣዚሩ ናይ ማርኮኒ ናይ ቴሌግራፍ ፈጠራ ብገንዘብ ክድግፍ ጀመረ። ድሕሪ ቁሩብ ግዜ ንናይ ቴስላ ናይ ዋርደንክሊፍ ግንቢ ተወሳኺ ገንዘብ ክህብ ዝተሓተተ ሞርጋን፣ "ካብ ሕጂ ንኔው ሳንቲም ቀያሕ ኣይህብኔ" ክብል መልሲ ሃበ። ቴስላ ናይ ህይወቱ ዓቢ ሸቶ ንዝኾነ እዚ ፈጠርኡ ክውን መግበሪ ተወሳኺ ገንዘብ ክረክብ ኣይከኣለን። ካብ ሽያጥ ናይ ኤሲ ሞተሩን ተዛመድቲ ናይ ፈጠራ መሰላቱን ዝረኽቦ ገንዘብ እውን ኣብ ምስራሕ እዚ ግንብን ንመስርሕ ህንጸት መካየድን ወጻኢ ኮይኑ ተወድአ። ኣብ መጨረሻ ኣብ 1904 ብሰንኪ ሕጽረት ገንዘብ ኣብቲ ግንቢ ዘካይዶ ዝነበረ ፈተነ ምሉእ ብምሉእ ንኸቋርጾ ተገደደ። ድሕሪ ዓመታት ቴስላ እቲ ፈተነ ንምክያድ ዝተለቅሖ ልቓሕ ንምኽፋል ናይቲ ግንቢ ሓጻውን እናተነቕለ ተሸጠ። በዚ ድማ እቲ ዓቢ ናይ ፈጠራ ሰብ ንዓለም ከበርክቶ ዝሓሰበ ረቂቕ ራእይኡ ከም ደበና በነነ። እዚ ብኸንቱ ተዓንቂፉ ዝተረፈ ዓቢ ሕልሙ ኣመልኪቱ ቴስላ፣ "እዚ እኮ ሕልሚ ኣይኮነን፣ እዚ እኮ ቀሊል ሳይንሳዊ ናይ ኤሌክትሪክ ምህንድስና ስራሕ እዩ። ኣሕ፣ እዛ ተጠራጣሪት ሰንባዲትን ዕውርትን ዓለም ኮይና እምበር" ክብል ሕርቃኑ ገሊጹ እዩ። እዚ ከምዚ ኢሉ እንከሎ፣ ናይ ገመድ ኣልቦ ቴሌግራፍ ፈጠርኡ ኣብ ኣሜሪካ ብፍቓድ ምህዞ ዋንነት ብስሙ ንምምዝጋብ ሕቶ ኣቕሪቡ። ኣቐዲሞም ካብ ዝተመዝገቡ ናይ ቴስላ ምህዞታት ተመሳሳሊ ብዝብል ናይ ፈጠራ ሕቶኡ ውዱቕ ኮይንዎ ዝነበረ ማርኮኒ ኣብ 1904 ሕልሙ ተጋህደሉ። ናይ ኣሜሪካ ቤት ጽሕፈት ሊቸንሳ ናይ ቅድም ውሳንኡ ቀልቢሱ፣ ናይ ቴስላ ፈጠራታት ብምቕዳሕ ንዝተሰርሐ ናይ ማርኮኒ ስራሕ መዝገቡ። ካብዚ ንኔው ኣይኮነን ናይ ፈጠራ ስራሕ ሓሳቡ መተግበሪ ገንዘብ ይትረፍ፣ ናብርኡ እውን ብግቡእ ክድጉም ዘኽእል ገንዘብ ዘይነበሮ ቴስላ ካብ ሰብ ተነጸለ። ቴስላ ካብዚ ግዜ እዚ ንኔው ዝበዝሕ ዝረአ ሓቀኛ እሙናት ብጾተየን ዝበለን ረጋቢት ክምግብ እዩ። ሕሉፍ ሓሊፉ ኣብ 1909 ናይ ቴስላ ፈጠራታት ብምቕዳሕ ገመድ ኣልባ ናይ ቴሌግራፍ መሳርያ ክሰርሕ ንዝኸኣለ ማርኮኒ ናይ ፊዚክስ ሽልማት ኖቤል ክወሃብ እንከሎ ቴስላ ብሕርቃን ተቓጸለ። ናይቲ ጉዳይ ሲጊንጥርነት ዘሎ ድማ ኣብዚ እዩ። ኣብ 1943 ቴስላ ምስ ሞተ ድሕሪ ሓሙሽተ ኣዋርሕ ላዕለዋይ ቤት ፍርዲ ኣሜሪካ ብስም ማርኮኒ ኣመዝጊብዎ ዝነበረ ሽልማት ኖቤል ዝተሸለመሉን ናይ ሬድዮ መሰል ፈጠራ ስራሕ ናይ ሬድዮ ሓቀኛ ፈጣሪ ቴስላ እዩ ክብል ብይኑ ሃበ። ናይ ገንዘብ ሽግር ዝተረሮ ቴስላ ምስ ከም ናይ ማርኮኒ ዝኣመሰለ ግዙፍ ኩባንያ ኣብ ሕጋዊ ክርክር ምእታው ትርፉ ድኻም ምዃኑ ተረዲኡ ገዲፍዎ እምበር፣ ማርኮኒ ምህዞይ ሰሪቕለይ ብዝብል ኣብ ቤት ፍርዲ ክሲ መስሪቱ ነበረ። ድሕሪ ገለ ዓመታት ሓደ ጋዜጣ እቲ ዓቢ ስነ ፍልጠተኛ ኒኮላስ ቴስላ ናይ 935 ዶላር ታክስ ኣይከፈልካን ብዝብል ኣብ ቤት ፍርዲ ምቕራቡ ዝሕብር ጽሑፍ ሒዙ ወጸ። ቴስላ ብቓለ መሓላ ነቲ ቤት ፍርዲ ወላ ሓንቲ ገንዘብ ከም ዘይብሉን ንዓመታት ብለቓሕ ናይ ዝነብረሉ ሆቴል ዕዳ እውን ከም ዘይከፈለ ተዛረበ። እቲ ኩነታት ዝተረድአ ናይ ኣሜሪካ ናይ መሃንድሳት ኤሌክትሪክ ኢንስቲትዩት እቲ ዝኸበረ ናይ ኤዲሰን መዳልያ ንቴስላ ክሽልሞ ጻውዒት ኣቕረበሉ። ቴስላ ግን ኣብቲ ናይ ሽልማት ስነ ስርዓት ዝካየደሉ ምሸት ኣብ ኣዳራሽ ኣይተረኽበን። ኣብታ ምሸት ቴስላ ኣብ ከባቢ ቤተ መጻሕፍቲ ኒውዮርክ ረጋቢት እናመገበ ነበረ። ሸሎምቲ ሽዑ ምሸት ናብቲ ርግቢት ዝምግበሉ ዝነበረ ቦታ ከይዶም ሓባቢሎም ኣምጺኦም ሽልማቱ ኣበርከትሉ። ኣብቲ ስነ ስርዓት ሽልማት ቴስላ ሓይሊ ኤሌክትሪክ ብዘይ ገመድ ንምትሕልላፍ ዘኽእልን ናይ ጸሓይ ብርሃን ናብ ኤሌክትሪካዊ ሓይሊ ዝቕይር ፈጠርኡን ነዲፉ ምጥንቃቑ ንዕዱማት ተዛረበ። ኣብ 1934 ጋዜጣ ኒውዮርክ ታይምስ ቴስላ ኣብ ናይ ኮሎራዶ ጻንሖቱ ናይ ሞት ጨረር ወይ ደዝ ረይ ዝተባህለ ሓደገኛ ናይ ኲናት መሳርያ ምስርሑ ዝሕብር ጽሑፍ ሒዙ ወጸ። እቲ መሳርሒ ኣብ ኩሉ ዙርያ 400 ኪሎ ሜተር ንዘለዉ ናይ ጸላኢ ወተሃደራትን ኣውሮፕላናትን ናብ ሓመድ ከም ዝቕይሮም ይገልጽ እቲ ጽሑፍ። ቴስላ ብዛዕባ እቲ ሓበሬታ ወላ ሓንቲ መልሲ ኣይሃበን። ፋሺስት ጣልያን ንኢትዮጵያ ንምውራር እናተዳለወት ኣብ ዝነበረትሉ ኣብ ጥቅምቲ 1935 ጋዜጣ ዲትሮይት ታይምስ ንቴስላ ናይ ኢትዮጵያ ንጉሰ ነገስት እንተትኸውን እንታይ ምገበርካ ክትብል ሓተተቶ። ኣብቲ ግዜ እቲ ጣልያናውያን ናይ መርዚ ጋዝ ክጥቀሙ ከም ዝኽእሉ ዳርጋ ኩሉ ሰብ ርግጸኛ ኮይኑ ነይሩ ክበሃል ይከኣል። ቴስላ ኣነ ሃይለ ስላሰ እንተዝኸውን ክብል ይምልስ። ኣነ ሃይለ ስላሰ እንተዝኸውን ንጣልያናውያን ብመደበኛ ውግእ ኣይምገጠምክዎምን። ኣብ ክንድኡ ህዝቢ ከተማ ለቒቑ ከም ዝወጽእ ምገበርኩ። መቸም ኢጣልያውያን ባዶ ከተማ ብቦምብ ደብዲቦም ናይ ዓለም መስሓቂ ክኾኑ ኣይደልዩን። ስለዚ ቦምብታቶም ይኹን ናይ ጋዝ መርዞም ጉድኣት ከብጽሕ ዝኽእል ብመደበኛ ውግእ ጥራይ እየ ዝዋጋእ ምስ እትብል እዩ። ንጉሰ ነገስት ወተሃደራቱ ኣብ በረኻ ተበታቲኖም ብደባይ ውግእ ከም ዘጥቅዑ እንተገይሩ ናይ ጣልያን ቦምብ ይኹን ቀመማዊ ጋዛት ትርጉም ኣልቦ እዩ ዝኸውን ይብል ቴስላ። ጣልያናውያን ታንኪ ሒዞም እዮም ዝመጹ። ነዚ ንስኻ እንተትኸውን እንታይ ምገበርካ? ክብል ናይ ዲትሮይት ጋዜጠኛ ጆርጅ ሲልቨስተር ቨሪክ ንዘቕረበሉ ሕቶ ክምልስ እንከሎ ድማ፣ ኣነ ኣንበሳ ይሁዳ እንተዝኸውን፣ በለ ቴስላ። ርኢኻ፣ ዘመናዊ ታንክ ማለት ኣብ ሓደ ወቕቲ ጥይት ዘይበስዖ ከም ዝነበረ ሓርሽ ማለት እዩ። ዝረኸቦ እናሓምሸሸ ይሓልፍ። ኣነ ኣንበሳ ይሁዳ እንተዝኸውን፣ ዘለዉኒ ውሑዳት መካኒካውን ኬሚካላውን ስነ ፍልጠተኛታት ኣተሓባቢረ፣ ናይ ሜርኩሪ ፌልሜት ጥይት ዝትኩስ ዝተፈልየ ጠበንጃ ከም ዝሰርሑ ምገበርኩ። ሓደገኛ ፈንጂ እዩ። እዚ ፈንጂ ዝኾነ ጥይት ዝተተኮሳ ታንኪ ኣካላታ ተበሳሲዑ፣ ውሽጣዊ መሳርሒታታን መተኮሲኣን ካብ ጥቕሚ ወጻኢ ይኾኑ። ሽዑ እቶም ደባይ ተዋጋእቲ ኢትዮጵያውያን ካብ ጣሻ ወጺኦም፣ ነቲ ዝተረፈ ስራሕ ምዕማም እዩ ዝተርፎም በሎ። ናይቲ ኲናት ውጽኢት እንታይ ክኸውን ኢልካ ትግምት? ተባሂሉ ምስ ተሓተተ ድማ፣ ንኢጣልያውያን ዝኾነሎም ኣይመስለንን ኢሉ ነይሩ። ሓደ ጣልያናውያን ዋህ ዘበሉ ገዛእቲ ኣይኮኑን፣ ዝኾነሎም ኣይመስለንን። ካልእ ዓቢ ጉዳይ ድማ ናይዛ ቅድሚ ሮማ ዝነበረት ጥንታዊት ሃገር ዜጋታት ካብ ስዕረት ንላዕሊ ሞት ዝመርጹ እዮም። ጣልያናውያን ንኢትዮጵያ ብምውራር ኣብ ዓቢ ሽግር ዝኣትዉ ይመስለኒ። ንኢትዮጵያ ምሓዛ እንተኸኣሉ እኳ፣ ኢትዮጵያ ንጣልያን ከም ካንሰር ከተበኽብኾ እያ። ቅድሚ ኩሉ ብቑዓት ገዛእቲ ስለ ዘይኮኑ ዝኾነሎም ኣይመስለንን በለ። ንሊግ ኦፍ ኔሽንስ ብዝምልከት፣ ናይዚ ኒሕ ኣልቦ ውድብ ኣባላት ነዛ ቅድሚ ሮማ ዝነበረት ካብ 3000 ዓመታት ንላዕሊ ናጽነት ኣኽቢራ ዝጸንሐት ጥንታዊት ሃገር ናጽነት ኣሕሊፎም ከም ዝህቡ ኣይጠራጠርን ይብል። ኣብቲ ወቕቲ ናይ ኣልበርት ኣንስታይን ዝና ኣዝዩ ዝገነነሉ ነበረ። ቴስላ ናይ ኣንስታይን ስነ ፍልጠታዊ ዓወት ኣመልኪቱ፣ ናይዚ ዘመን ስነ ፍልጠተኛታት ምስ ክውንነት ፈጺሞም ተፈላልዮም እዮም። ስርሖም ምስ ክውንነት ወላ ሓንቲ ርክብ ዘይብሎም ሕሳባውያን ቅማረታት ምጽፍጻፍ ጥራይ ኮይኑ ኣሎ። ኣንስታይን ንሳይንስ ናብ ዝተሰሓሓተ መንገዲ መሪሕዎ ኣሎ ክብል ትርር ዝበለ ነቐፌትኡ ኣስመዐ። ናይ ኣቶሚክ ሓይሊ ኣመልኪቱ ድማ፣ ወዲ ሰብ ኣብ ኣቶም ካብ ዘሎ ሓይሊ ዋላ ንእሽቶ ቁንጫል እንተውጺኡ፣ ካብ ዝረብሖ በረከት ንላዕሊ ህልቂቱ ክብእስ እዩ ክብል ትዕዝብቱ ኣካፊሉ። ናዚ ኣብ ጀርመን ስልጣን ሒዞም፣ ኤውሮጳ ብእሳት ካልኣይ ኲናት ዓለም ክትልብለብ ክትጅምር እንከላ፣ ቴስላ ናይ ሞት ጨረር ወይ ደዝ ረይ ዝተባህለ ሓደገኛ ፈጠርኡ ንኣሜሪካ፣ ብሪጣንያን ናይ ቅድም ሕብረት ሶቭየትን ንኽሸጠለን ድሌት ከም ዘለዎ ገለጸ። ፈጺሙ ዘይጠፍእ ናይ ኲናት ጽልኢ ካብ ኣቦይ ወሪሰ ዝብል ቴስላ፣ ኲናት ክጠፍእ ዝኽእል ነቲ ሓያል ድኹም ከም ዝኸውን ብምግባር ዘይኮነ፣ ኩለን ሃገራት ርእሰን ከከላኸላ ክኽእላ ምእንቲ ብምዕጣቐን እዩ ይብል። ነዚ ኲናት የጥፍእ ኢሉ ዝሓሰቦ ስልቲ ድማ ናይ ሞት ጨረር ፈጠሩ እዩ። እዚ ናይ ኲናት ኣጽዋር ዝተዓጥቀት ዝኾነት ሃገር ዘንጸላልዋ ወረራ ክቕልበስ የከኣል እዩ። ቴስላ እዚ ናይ ኲናት መሳርያ ንብሪጣንያ ብ30 ሚልዮን ዶላር ንኽሸጠላ ዋጋ ዕዳጋ ጀሚሩ ነበረ። እቲ መሳርያ ቅድሚ ምሃበይ ኣቐዲምኩም ገንዘብ ክፈሉ ኣብ መንጎ ዝበለ ቴስላን መጀመርያ እቲ መሳርያ ሃበና ዝብሉ ልኡኻት ብሪጣንያን ኣብ ምርድዳእ ክብጻሕ ስለ ዘይተኻእለ እቲ መሸጣ ከይተኸናወነ ተረፈ። ነዚ ስዒቡ ብሪጣንያ ናይ ሞት ጨረር ንምስራሕ ስነ ፍልጠተኛታታ ኣኪባ እኳ እንተፈተነት ክምሰለላ ኣይከኣለን። ናዚ ንዩጎዝላቭያ ንምውራር ኣብ ዝሸባሸብሉ ዝነበሩ ግዜ እውን ቴስላ ንትውልዲ ሃገሩ እቲ ናይ ኲናት መሳርያ ክሸጠላ ፈቲኑ ነበረ። ኣይኮነሉን። ደሓር ደሓር መንግስቲ ኣሜሪካ ኣብ ናይ ቴስላ ናይ ሞት ጨረር ተገዳስነት ኣሕደረ። ብክልተ ናይ መንግስቲ ኣሜሪካ መሃንድሳት ሓበሬታ ብምምርኳስ ኣብ 8 ጥሪ 1943 ላዕለዎት ሰበ ስልጣን መንግስቲ ኣሜሪካ ኣብ ዋይት ሃውስ ክመኽሩ ቆጸራ ሒዞም ነበሩ። ካብቲ ቆጸራ ሓንቲ መዓልቲ ቀዲሙ ግን ንዓመታት ክነብረሉ ኣብ ዝጸንሐ ኣብ ኒውዮርክ ኣብ ዝርከብ ሆቴል ኣብ ዘላ ክፍሉ እቲ ዓብዪ ናይ ፈጠራ ሰብ ኒኮላ ተስላ ኣብ መበል 86 ዓመቱ ናብ ዘይምለሶ ዓለም ተሳገረ። ቴስላ ምስ ሞተ ሓደገኛ ናይ ኲናት መሳርያ ንምስራሕ ሓድሽ ርኽበት ዳህሲሱ ዝብል ወረ ተነዝሐ። ቤት ጽሕፈት ፈደራላዊ መርመራ ኣሜሪካ ወይ FBI ብቕጽበት ናይ ቴስላ ናይ ምርምር ወረቓቕቲ ኣኪቡ ብምስጢር ብማይክሮፊልም ቀደሖም። ኣብዞም ናይ ቴስላ ወረቓቕቲ ብምምርኳስ እውን ስነ ፍልጠተኛታታ ናይ ሞት ጨረር ንኽሰርሑላ ኣሜሪካ ሓደ ፕሮጀክት ጀመረት። FBI ብማይክሮፊልም ዝቐደሖም ናይ ቴስላ ወረቓቕቲ ተኣኻኺቦም ናብ ትውልዲ ሃገሩ ናይ ሽዑ ዩጎዝላቭያ ተላእኩ እሞ ኣብኡ ናይ ቴስላ ቤተ መዘከር ተኸፍተ። ናይ ኣሜሪካ ናይ ሜድያ ትካል PBS ብዛዕባ ተስላ ኣብ ዝሰርሖ ሰነዳዊ ፊልም ስነ ፍልጠተኛታት ኣሜሪካ ኣብ ናይ ተስላ ወረቓቕቲ ተመርኪሶም ናይ ሞት ጨረር ንምስራሕ ዝገበረዎ ፈተነ ኣይተዓወተን ይብል። ቴስላ ብዝሓሰቦ መልክዑ ዋላ ኣይኹን፣ ሃርፕ ዝተባህለ ሓደ ፕሮጀክት ብሳተላይት ገይሩ ናይ ኤሌክትሪክ ሓይሊ ካብ ሓደ ናይ ዓለምና ክፋል ናብቲ ካልእ ከመሓላልፍ ክኢሉ እዩ። ቴስላን ረቂቕ ናይ ፈጠራ ምናቡን ዘስደምሞም ብዙሓት ሎሚ ካብ ዘልዕልዎም ነጥብታት እቲ ቀንዲ ብንእሱ ዝተቖጽየ ናይ ዋርደንክሊፍ ግንቢ ስራሕ እንተዝሳኻዕ ነይሩ፣ ኢንተርነት ሓዊስካ ናይ ሎሚ ቴክኖሎጂያዊ ፈጠራታት ብዙሓት ዕቁዳት ኣቐዲምና ክንረኽቦም ምኸኣልና ነይርና ዝብል እዩ። ዋላ እኳ ነጻ ሓይሊ ኤሌክትሪክን መልእኽትን ናብ ምላእ ዓለም ናይ ምትሕልላፍ ሕልሚ ክውን ዘይምዃን ናይ ተስላ ስምዒት ክፉእ እንተጎድኦ፣ ቴስላ ኣብ ዳሕረዋይ ዘመኑ ኣብ ዝጸሓፎ ጽሑፉ ከምዚ ክብል ይጸናናዕ። ናይ ሳይንስ ሰብ ዝተራቐቑ ስራሓተይ ግድን ሎሚ ክውናት እንተዘይኮኑ ክብል የብሉን። ናቱ ስራሕ ንጽባሕ ዘርኢ ምዝራእ እዩ። ብድሕሪኡ ኣብ መጻኢ ንዝመጹ መሰረት ምግዳፍ እዩ፣ መንገዲ ምርኣይ እዩ ይብል። ከምኡ እንተኾይኑ ቴስላ ብርግጽ ሕልሙ ኣግሂዱ እዩ። ኣብዚ ዘመን ኣብ መላእ ዓለም ንዘለዉ ናይ ቴስላን ፈጠራታቱን ኣድነቕቲ ድማ ብርግጽ ከምቲ ንሱ ዝበሎ እዚ ዘመን ናይ ቴስላ ኮይኑ እዩ። ክቡራት ተኸታተልትና፣ ንሎሚ ኣዳሊናልኩም ዝነበርና መደብ ዝተኸታተልኩሞ እዩ ነይሩ። መደባትና ናብ ካልኦት ክባጻሕ ሼር ብምግባር፣ እንተፈቲኹሞ ላይክ ብምግባር፣ ሓሳባትኩም ንምፍላጥ ርእይቶታትኩም ብምግዳፍ ኣባላትና ኩኑ። ኣብ ዝቕጽል እዋን ብኻልእ መደብ ክሳብ ንራኸብ፣ ሰናይ ንዓኹም።